سلام كورات عزلتنا كم يتصنيكم إزي نارهم كابيتالسي ساهم زلوقا أبراهام أفوركي بال إذا channel إزياء financial information كتبنا تقدر channel بحفي شقا نيرتراوين ويحبرة السبناتنا اتزلنا هيوت ويكا اتزلنا ناي finance وزغوني هيوت نخنا محيش كتحجزنا إلى جميع زلوقا channel سلازي أولاد نوخان سبسكرايب نقبر لومسكي بحفشة زعوا أب حبرة السنة عن سبن لمدات سرباتات مرن زبز عنس سدرانا قريفنا ويعتنا كريفنا هكي وطينا سلام ننته اتي بوليتيكا وغناي هجرنا ندوفمو زبز عنس ننتك توت اكتبار كلها سارح الدمينا نبرحكل كلنا بقزانا زلنا تاريس كخنقركو ورحمو تسرح حكي كرينا عم معلت العلا 6 ساعات نسرح ورحمو ذاكرنا مبكا تشافتشنا ذاكرنا نجنزبكا كراي غزا نقبي بيل حوالا كالين نتفلمو كندي ترفانا موداتا زيرو كم ديل كاغن هيوتون قصه لايكني انا تتنوبرو زلنا نابرا كورحنا ورحمبر نعمت وين غلت عمتي ما نحسبو وي كانو كوبا غنزل يبنا تزغر من نغركا هوكيت تنخون وي كان يسرح منفسي بنا تنخون حدا نقل مزعبو تزارار مالتي يسرح منفس نهلونا وي كان نسرح نقل سبات ندخلنا غن ገንዘብ ጠቅላልና ጅባና ዘይ ተሐዘልና ወይ ካብቲ አካውንትናትና ጠቅላላ ገንዘብ ከተሐዘልና ዘይከል ሕጂ ሓደ ኩልና ሁንድቶ ዝድባአና ነገር አለ ሲስተም ናይ ዌስተርን ሃገራት ወይ ካና ይዘድ ሞውላት ሃገራት ዝባል ንኽትነብር ወይ ካ ወርህና ክትሰጋገር እምበር ንኽትምዕብል ወይ ካ ገንዘብ ንኽትክብ ዘተባብዓካ አይኮነ ስለዚ ክልተ አማራጭ ኣለና ወይ ብኡ ከም ምኽንያት ሒዝናዮ እንዳማረርና ነበር ወይ ካ በት ሓደ ናብቲ ንሞቶ ዘለና መንገዲ ምኽንያት ወይ ካ ትርጉም ያህልወና እሞ ብኡ ከመይ ጌርና ንወፅ ወይ ካ ካብቲ ሲስተምቲ ወፂና ከመይ ጌርና ገንዘብ ንክበሉ ገንዘብ ንኻዓብተሉ ቢዝነስ ንኸፍተሉ ወይ ካ ንህብትመሉ ዓይነት መንገዲ ክንፈጥር ንኽእል ማለት ሕጂ ነዚ ዝብሎ ዘለኹ ወይ ካ ነዚ ዝዛረቦ ዘለኹ ዘይሰማዕ ሰብ ኣሎ ኢለ ሓስብ እየ ምክንያቱ كم تقضي مزولكو نكلنا علامة وكان يزبز احنا سب علامة ابتخرنا هاجر كيدنا كرهبتم جنزب كني كرومو انت متازو خننا ويكاناتنا نبلو بيزنس ويتكال كنكفتي اتحرش الجراب يرتراوين نريوغن وحفشار خبرات سنة نريوغن زنهرنا ويكا ناو قايد كي قبرنا زغل ويكا نبت مسرعتي كتحزلنا زغل سبيبنا قال كساو حجي كوم عين السبوزر على السوشيال ميديا يترينيخا طبعا في السوشيال ميديا مدرزوز حسابات اتصرفي اتصودا اصحاق دولومبر تمرتنا كنهرنا زغر ويكا فاينانس ويكا بحفشا فاينانشال ليترسي زبحن كنهرنا زغرست يلا نمنتاي نادمدي همزو خينا قدام يشجر كبت زبولكم كنبر كلنا نتاورخت عينا نبر زلنا ويكا بحفشا تاي بالي زعينه تناور نختبلع من بار مالتي تي نختبلع ويكا هورحنا ورحنا تساقاقر يلكا نبر كلغا اتتنسأنا ورحي عطاويخا تن كروسوري سبال ويكا يوتيليتي سيلنا نتوعد نابن من مغاقلامو تتاريف الزرلا وحداتكا نعين سيب تتقابرن في التمات كب اتنسيب نقابرن اب عامتات ويكا فعات شمونت عامتات تاكيبت بيزنس كفتاها خيلاري ويتكال كفتاها اي خيلاري اتكالاي شقرنا خا حاجز كندليمو ويكا حاجز ندلمو كلنا حاجزنا نحتاج يفرحنا فلا يحورا تسرنا حدا يتعبي تشجر عبه تشجر وحاجز تحت تدلمو انت كيبلن ويكا قلقو خيبلن يتسب كامل تزارب عنو قارتو مالت ينكا حاجة تبوضينا نبوك مليونر كتخو ميكتتم ገንዘብ አይኮነን ዘድልየካ መጀመርያ ገንዘብ ዘድልየካ እንተ ዝኸው እቶም ዝህብትሙ ዘለዉ ወይ ካቶም ሚልዮነራት ዘለዉ ካበይ ገንዘብ ረኺቦም እዮም ሚልዮነራት ኮይኖም ክንብል ምኽኣልና ስለዚ ሚልዮነር ክትኸውን ወይ ከዓ ንኽትህትም እንታይ የድልየካ ቀዳማይ ዘድልየካ ነገር ኣተሓሳስባኻ ምቕያር ኣብ ልዕሊ ገንዘብ ዘለካ ኣጠቓምታ ወይ ኣብ ልዕሊ ገንዘብ ዘለካ ራእያ ክትቕይሮ ክትኽእል ኣለካ እዚ ከዓ ብኸመይ ትገብር ካብ ወርሒ ናብ ወርሒ ኩሉ ግዜ ሓደ ኣታዊ ክንገብር ከለና ወይ ከዓ ሓደ ገንዘብ ከነምፅእ ከለና ካብ ወርሒ ናብ ወርሒ
እቲ ዘካይደና ዘሎ ኣታዊና ወጻኢታትና ብልክዕ ከም ዶክሜንት ጌርና ምቕማጥ ባህሊ ክህልወና ኣለዎ ወይ ከዓ ዝርዝርካ ምቕማጥ እቲ እቲኻዮ ዘለካ ገንዘብ ክንደይ ወጻኢታትካ እንታይ እዩ እዚ ኩሉ ገንዘብ ከነምፅእ እንዳኸኣልና ግን እቲ ሽግር ዝኸውን ኣብ ገንዘብ ምምፃእ ዘይኮነ ገንዘብ ምምሕዳር እቲ ነጥዎ ዘለና ገንዘብ ናበይ ይኸይድ ኣሎ ኣይንከታተሎን ዝበዛሕና እዚ መጻና ገንዘብ ናብቲ ኩሉ ግዜ ነጥፎ ኤክስፐንስስ ንብሎ ነጥፎ እሞ ኣገይን እቲ ተሪፉ ዘሎ ገንዘብ ወይ ከዓ ተሪፍና ዘሎ ውሑድ ገንዘብ ንወርሒ ናብ ወርሒ ከሰጋግረና ወይ ከዓ ሴቪንግ ኣካውንት ኢልና ንፅውዖ ብሓፈሻ ኣብ ባንክ ነቕምጦ ኢንኬዝ ዝኾነ ንመጻኢ ዘድልየና ነገር እንተይህልወና ማለት እዩ ካልእቲ ዓባይ ሽግር ኣብ ኤርትራውያን ብፍላይ ንሪኣ ከዓ ንነፍስኻ ገቲካ ወይ ከዓ ነፍስኻ እንዳቐፃዕካ ንስድራ ቤትካ ወይ ከዓ ነቶም ምሳኻ ዘለዉ ከተሐጉስ ምፍታን እዚ ከዓ ብሓደ ንእሽተይ ነገር ዘይኮነ ወርሓዊ ኩሉናሲ ናብ ኣሕዋትና ወይ ናብ ስድራ ቤትና ኢልና ንሰዶ ሓዋላ ኢልና ንፅውዖ ኣሎ ሓቀ 200 ይኹን 300 ይኹን 500 ይኹን በዘይገድስ እቲ ገንዘብ እቲ ወርሓዊ ናብ ስድራኻ ክሰደሎም ከለኻ ልክዕ እቲ ስኻ ትነብሮ ናብራ እዮም ዝነብሮ ዘለዉ ልክዕ ከምቲ ንስኻ ካብታት መጻካ ዘላ ኣታዊ ጨቓጀቕካ ትበልዖን ትሰትዮም እንዳጨበጥካ ትነብር ንዖም ከበቲ ሓዋላ ትሰደሎም ዘለኻ ባኣ ዝበልዕዎን ሰትይዎን እንዳተጨቓጨኹ በታ ትህቦም ዘለኻ ገንዘብ ናይ ምንባር ባህሊ ኣለዎም ማለት እዩ ግን ካብ ከምኡ ምድባር እቲ ዝሓሸ ኣማራፂ እቲ 2-300 ኢልካ ትሰዶ ዘለኻ ኣክቦ እሞ ን4-5 ዓመት እሞ ኣክቦ እቲ ገንዘብ ተኣኪቡ ሽዑ ሓደ ጥዑይ ዝኾነ ቢዝነስ ወይ ከዓ ሓደ ጥዑይ ዝኾነ ትካል ኣብ ሰርሕካሉ ግዜ እንታይ ክትገብሮም ትኽእል በቲ ትካል ትረኽቦ ኣታዊ ወይ ከዓ በቲ ትካል ድሕሪ ምኽፋትካ ዝነፃካ ዘሎ ወርሓዊ ኣታዊ ካብኡ ከተማቕሎም ትኽእል ካብኡ ሽዑ ንስኻ ትህስዮ ነገር ይብልካን ምክንያቱ እቲ ገንዘብ ትህቦም ዘለኻ ካብ ጅባኻ ዘይኮነ ካብ ኣታዊ ናይቲ ትካል እዩ ንሶም ከዓ ወርሓዊ ዝኾነ ገንዘብ ስለ ዝረኽቡ ዘለዉ ኣይህሰይን እዮም ኣብ መወዳእታን ኣገዳሲዝም እዛ ቻነል ቀልዲ መስርሒ ወይ ከዓ መጀመርያ ምክንያት ከዓ ኢንቨስትመንት እንታይ ይኹን ፈልጥ ኣለና ኔክስት ኣንሪኦ ቪድዮታት ወይ ከዓ ኔክስት ክሰርሖ መዲባ ኣብ ዘለኹ ቪድዮታትን ብዛዕባ ኢና ክንዘራርብ ኢንቨስትመንት እንታይ ከመይ ጌርካ ኢንቨስት ትገብር ብሓፈሻኻ ኣብ ኢንቨስትመንት ክንጥንቀቐሎም ዝግባአና ወይ ከዓ ስካምስ ዘጋጥመና ክንኣልዮም ዝግባአና ነገራት ኢና ክንሪኦ ኣሕፅር ኣቢልና ግን ወይ ከዓ ጀነራል ኢንቨስትመንት እንታይ እዩ ብትግርኛ ክትርጉሞ እንድሕር ኮይንና ኢንቨስትመንት ዝበሃል ነቲ ገንዘብካ ኣብ ትካላት ተወፍሮ እሞ እተን ትካላትካ ኣማስዩ ናይ ዘውፈርካለን ወይ ከዓ ኣማስያ ናይቲ ትሰርሖ ዘለኻ ወይ ገንዘብ ዝቕመጥካዮ ሓደ መክሰብ ዘለዎ ክባኻ ማለት እዩ እዚ ሕጂ ኣንጻርቲ ኣብ ባንክ ነቐምጦ ገንዘብ ክንሪኦ ከለና ኣብ ባንክ ተቐምጦ ገንዘብ ኢንተረስት ዋላ ይሃለዎ which is 0.01 ገል ዓይነት ብዙሕ ጥቕሚ ዘለዎ ነገር ኣይኮነን እንተለዎ ይኸማን ዝበዝሓ ኢንተረስት ዘለዎን ኣይኮነን ብኣንጻሩ እኳ ዊዝድሮው ክትገብር ከለኻ ዘኽፍለኻ እዩ ካብ ኣብ ባንክ ምቕማጥ ግን ኣብ ትካላት ተቐምጦ እሞ እተን ትካላት ኣታዊታተን ክዓቢ ከሎ ንስኻ ኻ ብኡ መጠን ኣታዊታትካ ይዓቢ ወይ ከዓ ዲቪደንስ ንብሎ ክፋል ናይቲ ትካል ኮንካ እቲ ምስኦም ክኸስቡ ከለዉ ንስኻ ኻ ምስኦም ትኸስብ ኣብ መወዳእታ ክብሎ ዝደሊ እዛ ቻነል እዚኣ ኤርትራውያን ብሓፈሻ ከዓ እቲ ናትና ሕብረተሰብ ከመይ ገይሩ ፋይናንሳዊ ሂወት ናቱ የመሓይሾ ወይ ከዓ የዕብዮ ንምባል ኢለ እዛ ቻነል እዚኣ ክትያ ዘለኹ ስለዚ ሰብስክራይብ ንምግባር ኩልና ኣባላት ንኹን ኣብ ቀጻሊ ከዓ ነዚን ንዑ ዝመስልን ቪድዮታት ሰርሐ ከቕርበልኩም እየ ክሳብ ኔክስት ንራኸብ ሰስናይ